سلام تختتلتي هارموني ميديا مسخم زلخ وارسي ما سلومني نمكتالكم بخبري عدم هاجر إنجليز دحريك أب إيروبا وحبرات موتا إتوم أب شوادن بسراح تمرتي يكون بقال مهنات زغموت زيجاتات حدش منبر فقاد كحطو انت زي كيلوم أب شوادن ناي منبر مسلوم أي كهلوني وكبل بيت صحفة إمباسي إنجليز أب شوادن كم زحبرة مع كانت زيناتي تياك ألحو እዞም ሰባት እዚኣቶም ኣብ ውሽጢ ኤውሮፓ ሕብረት ናይ ምንቅስቓስ ናጽነት ኣብ ዝነበረሉ እዋን እዮም ናብ ሽወደን መጺኦም። መብዛሕትኦም ኣብ ሽወደን ናይ ምንባር መሰል ዝረኸቡ ዜጋታት እንግሊዝ ብሕጊ ሽወደን ድዩ ወይስ ብሕጊ ኤውሮፓዊ ሕብረት ፍቓድ ዝተዋህቦም ምዃኑ ኣነጺሮም ዘይፈልጡ እዮም ክብል ቤት ጽሕፈት ኤምባሲ እንግሊዝ ብምውሳኽ ገሊጹ። ካብዞም ኣብ ሽወደን ዝነብሩ ዜጋታት እንግሊዝ እቶም ብሕጊ ኤውሮፓዊ ሕብረት ናይ ምንባር መሰል ረኺቡ ክሳብ ዕለት 30 መስከረም ኣብ ዘሎ ግዜ ሓድሽ መንበሪ ፍቓድ ክሓቱ እንተዘይክኢሎም ከምዘይ ሕጋውያን ነበርቲ ናይ ምዃን ሓደጋ ከንጸላልዎም ምዃኑ እቲ ቤት ጽሕፈት ሓቢሩ። ኣብ ሽወደን እትነብር እንግሊዛዊ እንተዳ ኮይንካ ብኸመይ ኣገባብ መንበሪ ፍቓድ ከም ዝተዋህበካ ክፍለጥ ክትገድድ ኢኻ። መንግስቲ ሽወደን ዜጋታት እንግሊዝ ብዘመልክት ሓድሽ ናይ መንበሪ ፍቓድ ኣገባብ ኣተኣታትዩ ምህላው ንሓበርና ብመገዲ ኦንላይን ወይ ድማ ናይ ወረቐት ፎርም መሊእኩም ክትሰዱ ትኽእሉ ኢኹም ክብል ኣምባሳደር ጁዲስ ጎፍ ሓቢሩ። መርመራ ናይ 11 ኣባላት ሕሉፍ ጀርመናዊ ኣሸባሪ ጉጅለ ግሩፕ ኤስ ሎሚ ሶሉስ ኣብ ከተማ ሽቶትጋርት ጀርመን ከም ዝካየድ ተገሊጹ። እዞም ዕድሜኦም ኣብ ክሊ 16 ክሳብ 32 ዓመት ዝኾኑ ኣባላት እዚ ጉጅለ ኣብ ወርሒ ለካቲት ናይ ዝሓለፈ ዓመት ኣብ ትሕቲ ቀይዲ ምእታዎም ዝዝከር እዩ። እዚ ግብረ ሽበራዊ ጉጅለ ኣብ ልዕሊ ስደተኛታት ኣስላምን ገለ ፖለቲከኛታትን ግብረ ሽበራዊ መጥቃዕቲ ንምክያድ ውጥን ከም ዝነበሮም ኣኽባር ሕጊ ተሃገር ብምጥቃስ ቢቢሲ ሓቢራ ኣላ። ዕላማ ናይዚ ጉጅለ ንመንግስቲ ጀርመን ኣፍሪስካ ሓድሽ ውዳበ ብምስራት ምዃኑ ጸብጻባት የመልክቱ። ነዚ ጉጅለ ንዋታዊ ሓገዝ ኣብ ምቕራብ ዝሳተፍ ዝነበረ ፖሊስ እውን ከም መበል 12 ክሱስ ኮይኑ ቀሪቡሎ፣ ሓደ ድማ ገና ይህደን ምህላው ተገሊጹ። ሚኒስትር ጉዳያት ወጻኢ ኢራን ሃገሩ ነቲ ብእስራኤል ኣብ ትሕቲ ምድራዊ ህንፃ ኒውክሌር ዝተፈጸመ መጥቃዕቲ ሕነ ክትፈዲ ምዃና ገሊጻ ኣላ። እዚ ብናትናዝ ዝፍለጥ ዩራኒየም ዝተባህለ ባእታ ዝተፈረየሉ ትካል ኒውክሌሳዊ ግብረ ሽበራ ብዝብል ተቐነ ብሰንበት ዒላማ ከም ዝተገብረ ሰብ መዚ ኢራን ኣመልኪቶም። እስራኤል ኣብዚ ጉዳያት ዛጊት ዝኾነ ርእይቶ ኣይሃበትን ዝበለ እቲ ሓበሬታ እዚ መጥቃዕቲ ብሳይበራዊ ስለያ እስራኤል ዝተፈጸመ ክኸውን ከም ዝኽእል ንገለ ስለያውያን ምንጭታት ተቒሱ ጸብጺቡሎ። እዚ መጥቃዕቲ ካብዚ ኢራን ዝኣመነቶ ንላዕሊ ዕንወት ከም ዘስዓቦ እውን ተገሊጹ። ሰብ መዚ ስልያ ኣሜሪካ ኒውዮርክ ታይምስ ኣብ ዝሃብዎ ሓበሬታ እቲ መጥቃዕቲ ንውሽጣዊ ምንጭ ጸዓት እቲ ትካል ሙሉእ ብምሉእ ከም ዘዕነዎ ምናልባት ዳግማይ ንኽህነፅ ኣዋርሕ ክወስደሉ ከም ዝኽእል እውን ገሊጾም ኣለዉ። ምስ ቆንሱል ላዕለዋይ ፀጥታ እታ ሃገር ርክብ ከም ዘለዎ ዝንገረላ ወኪል ዜና ኢራን ብወገኑ ኢራን ቀንዲ ተሓተቲ እዚ መጥቃዕቲ ከም ዘለለየቶም ነዚኦም ኣብ ቀይዲ ንምእታው ስርሒት ተካይድ ምዃና እውን ገሊጾም። መንግስቲ ኣሜሪካ ነቲ ልዕሊ 7 ሚልዮን ኣሜሪካውያን ዝተኸተብዎ ፍርያት ኣሜሪካዊ ኩባንያ ጆንሶን ዝኾነ ክታበት ኮቪድ-19 ንግዚኡ ከም ዘቋረፀቶ ጋዜጣ ዘ ኒውዮርክ ታይምስ ሓቢሩ ክብል ማዕከን ዜና ቴቴ ኣቃሊሑ። መንግስቲ ኣሜሪካ ነዚ ውሳነ ዝወሰነ ድሕሪ ኣብ ልዕሊ 6 ደቂ ኣንስትዮ ዝተራእየ ደም ናይ ምርጋእ ኣጋጣሚ ምዃኑ ጸብጻባት ይሕብሩ። እዘን ኣብ ክሊ ዕድመ 18 ክሳብ 48 ዝርከባ 6 ደቂ ኣንስትዮ ክታበት ጆንሶን ዝተኸተባ እየን። ካብዘን 6 ደቂ ኣንስትዮ ሓንቲ ከም ዝሞተት ካልአይቲ ድማ ብከቢድ ተጠቂዓ ከም ዘላ ተፈሊጡሎ። ክታበት ጆንሶን ምዚ ኣብ ልዕሊ እዘን 6 ደቂ ኣንስትዮ ኣጋጢሙ ዘሎ ደም ናይ ምርጋእ ተርእዮ ምትሓዝ ከይህልዎ ብዝብል ምክንያት ንግዚኡ ደው ከም ዝብል ተገይሩ ምህላው ዝያዳ መጽናዕቲ ክካየደሉ ምዃኑ እቲ ጸብጻብ ሓቢሩ።
ኤውሮጳዊ ሕብረት ኣብዚ ሰሙን እዚ ፍርያት ኩባንያ ጆንሶን ዝኾነ ክታበት ኮቪድ-19 ክቕበል ትፅቢት ኣብ ዝግበረሉ ዘሎ እዋን ከምዚ ዓይነት ተርእዮ ምኽሳቱ ንጉዳያት ክታበት ምርጋእ ደምን ብዝምልከት ዝያዳ መጽናዕቱ ክግበረሉ ምዃኑ ኤውሮጳዊ በዓል መዚ መድሃኒት ሓቢሩ። እቲ ኮቪድ-19 ጆንሶን ሓንሳብ ትውጋእ ሓንቲ ብልቃጥ ጥራይ ምዃና ይፍለጥ። ሚኒስትሪ መራኸቢታት ናይጀርያ ዒሳ ፓንታሚ ምስ ቦኮ ሓራም ርክባት ኣሎካ ተባሂሉ ንዝቐረበሉ ክስታት ኣሉታዊ መልሲ ሂቡሎ። ንሱ ነተን ከምዚ ዓይነት ሓበሬታ ዝዝርግሓ ማዕከናት ዜና ኣመልኪቱ መግለፂ ሂቡ። ብዛዕባ ከይሰረተ እምነት ቦኮ ሓራም ካልኦት ሰባትን ቅድሚ 15 ዓመት ክምህር ዝጸናሕኩ ሰብ እየ። ንህይወተይ ኣብ ሓደጋ እትየ ብዛዕባ ሓደገኛነት ከምዚኦም ዓይነት ውክያት ጉጅለታት ክካታዕ ዝጸናሕኩ ዜጋ ከምዚ ክፍዳእ ኣይግባእንን እዩ ክብል ኣማሪሩ። ስመይ ዘጸለማ ኩለን ማዕከናት ዜና ብሕጊ ከረኻኽበለን እየ ድማ ኢሉሎ። መንግስቲ ቦትስዋና ብልቃጥ ክታበት ተጸንቂቑ ብዝብል ምኽንያት ኣብ ገሊኡ ዞባታት እታ ሃገር ክገብሮ ወጢንዎ ዝነበረ መደብ ክታበት ደው ምባሉ ተሓቢሩ። እታ ሃገር ዛጊት 17,808 ሰባት ከቲባ ኣላ ክብል ጸብጻብ ሚኒስትሪ ጥዕና እታ ሃገር የመልክት። ኣብ ዘን ዞባታት ዝነብሩ ዜጋታት ነታ እትመጽእ መርከብ ብትዕግስቲ ክጽበዩ ተነጊርዎም ኣሎ። መንግስቲ 7 በዚ ሕማም ብፍሉይ ክጥቃዓየን ዝበለን ዞባታት ምፍላዩ ይፍለጥ። እዛ መርከብ ክትመጽእ ምናልባት ሰሙናት ክትወስድ ከም እትኽእል ድማ ተገሊጹ። እዚ እናኾነ ፕረዚደንት ሞክዊትሲ ኣብ ሰዓት 10 ድሕሪ ቀትሪ ዝጅመር ናይ ሰዓት እትእቶ ኣወጅሉሎ። ቦትስዋና 40,998 ሰባት ብሕማም ኮሮና ከም እተታሕዙን ዛጊት 663 በዚ ሕማም ምማቶም ይፍለጥ። ብሰንኪ ሕማቕ ክሌማን ወራር አንበጣን ብሚልዮናት ዝቑጸሩ ሶማልያውያን ሓደጋ ጥሜት ተቓሊዖም ኣለዉ ክብል ሓደ ዓለም ለኻዊ ትካል ረድኤት ሓቢሩ። እዚ ህጻናት ኣድሕን ዝተባህለ ትካል ፍርያት ኣሕምልቲ እታ ሃገር ብ80 ሚእታዊት ምቁልቃሉ ገሊጹሎ። ብዘይካዚ ካብ ውሽጢ ከብቲ ዝርከብ ዝነበረ ኣታዊ ሸርፊ ወጻኢ ብ55 ሚእታዊት ምጉዳሉ ከም ዘርኣየ ዝሓበረ እቲ ትካል ኣዴታት ንደቀን ኣብ መዓልቲ ሓንሳብ እውን ክምግባ ይሽገራ ኣለዋ ኢሉሎ። ገሊኣቶም ድሮ ብዓጸቦ ክጥቅዑ ጀሚሮም ምህላዎም እውን ኣመልኪቱ። ኣብ ንቡር ኩነታት 50 ሚእታዊት ናይ መግቢ ጠለባቶም ባዕላቶም ዝሽፍኑ ዝነበሩ ሓረስቶት ደቡብ ሶማልያ ኣብዚ እዋን ካብ ጻዕሮም ምናልባት 15 ሚእታዊት ጥራይ ክሓፍሱ እንተኽኢሎም እውን ዘጠራጥር እዩ ተባሂሉሎ። ሓረስቶት ሶማል ብዙሕ ግድላት እዩ ዝጽበዮም ዘሎ። ብዘይካዚ ዝተገልጸ ናይ ተፈጥሮ ሓደጋ ብዕጡቓት ዝግበር ጎነፅ እውን ቀንዲ ሽግር ሶማልያውያን ምዃኑ ይግለጽ። ሃገረ ሶማል መንግስቲ ኣልቦ ካብ እትኸውን 30 ዓመታት መሊኣ ኣላ።